እዝመጽ ወለዶ መጽዩሎ ተንሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ሰላምን ጥዕናን ንምንየልኩም ክቡራት ተኸታተልቲ መስትያት ቤትና ንሎሚ 28 ናሓሰ 2022 ሓምሻይ ክፋል ተኸታታሊት ዛንታ መንገደይ ሒዝና መጺና ኣለና። ዝሓለፈ ሰንበት ነዛ ዛንታ ዘየቕረብናሉ ምኽንያት ነቲ ኣብ ጊሰን ዘጋጠመ ፍጻመ ከነቐድም ስለ ዝመረጽና እዩ እሞ ነቶም ነዛ ዛንታ ብሃረርታ ትጽበዩ የቕሬታ ክትገብሩልና ንምሕፀን ሕጂ ግን ናብ ዛንታ መንገደይ ከነብለኩም። ብናይ ሓሶት መርዓ ብዝተፈብረኸ ፍቕሪ ብገንዘብ ብዝተዓደገ ሰብኣይ ናብ ሽወደን ክኸይድ ዝገበርኮ ጻዕሪ ኣይሰመረን። ኣብ ኣዲስ ኣበባ ናይ ሽወደን ኤምባሲ ካብቶም ድሓን ዝበሃሉ እናተባህለ ይግለጽ እኳ እንተኾነ ኣባይ በጺሖም ግን ኣዝዮም ሓይሎም። ግደ ሓቂ ኣነ እውን ሓሴን ድራማ ሰሪሕን ኣይከኣልክዎን ዘርባዓባዒለ ኩሉ ተዋጃቢርኒ። እቲ ሓንቲ ክወፀላ ዝሓሰብኩ መንገደይ በዛ ዝፈተንክዋ መንገዲ ስለ ዝነበረት ምስ ተነጸኩ መጻኢ ህይወተይ ከመይ ክኸውን እዩ ኢለ ኣብ ጭንቀት ወደቕኩ። እቲ ሓደ እንኳሓወይ በዚ ሎሚ ናብራ ኸቢድዎ ዘሎ ኣብ ኣስመራን ኣዲስ ኣበባን ዘለዉ ስድራ ቤቱ ገንዘብ እናለኣኸ ክናቢ ክኸብዶ እዩ ከቢድኒ ኢሉ እውን ስቕ ዝብል ዓይነት ሰብ ኣይኮነን። እንታይ ደኣ ወላ ንርእሱ ጠሚዩ ንዓና ኸዕንግል ክፍትን እዩ። እዚ ንዓይ ኣብ ከቢድ ጭንቀት ሸመመኒ። ስለዚ ክሳብ ዝኾነ ዝኸውን ገለ ነብሰይ እንተኸኣልኩ ብምባል ስራሕ ክደሊ ላዕልን ታሕትን በልኩ። ናብ ድኳናት ቤት መግብን መስተን ናብ ዝተፈላለዩ ትካላትን ማሕበራትን እናዘርኩ ኸዓ ኩሉ ሰብ ክሰርሖ ዝኽእል ትሑት ዝበሃል ዓይነት ስራሕ ሓሰው በልኩ። ኣብ ኢትዮጵያ ደቂ ሃገር እውን ንባዕሎም ብሽቕለት ኣልቦነት ስለ ዝሰቐዩ ብደገ መጺኻ ብቐሊሉ ስራሕ ክትረክብ ኣይከኣልን እዩ። እቲ ኻልእ ጸገም ከዓ መንግስቲ ኢትዮጵያ ንኤርትራውያን ስደተኛታት ናይ ስራሕ ፍቓድ ኣይህብን እዩ። ስለዚ እቲ ኸስራሓኒ ዝኽእል ሰብ ብዘይሕጋዊ መንገዲ ጥራሕ እዩ ከስራሓኒ ዝኽእል። ኣብ ኢትዮጵያ ዝነብሩ ኤርትራውያን ስደተኛታት ናይ ባዕሎም ይኹን ምስ ሰብ ተቖጺሮም ክሰርሑ ዓብ ህርፋን እኳ እንተለዎም ሕጊ ግን ኣሲሩ እዩ ዝሕዞም። እቶም ገንዘቦም ኣውፊሮም ብስም ወዲ ዓዲ ትካል ዝኸፍቱ ኸዓ ኣደዳ ጥልመትን ስርቅን ስለ ዝኾኑ ወትሩ ኣብ ስክፍታ እዮም ዝነብሩ። ዝግበር ስለ ዘይነበረ ግን ምድላይ ስራሕ ደዋ የበልኩን። ድሕሪ ብዙሕ ኮለል ከዓ ኣብ ሓደ ቤት መግቢ ስራሕ ረኸብኩ። እቲ ቤት መግቢ ኣብ ወሰን ጽርግያን ኣብ ኣገዳሲ ክፍሊ ከተማ ኣዲስ ኣበባን ስለ ዝርከብ ብዙሓት ዓማዊል ዘለውዎ እዩ። ስራሕ ዝጅምረሉ ንግሆ ሰዓት 6 እዩ። ገና ዓማዊል ከይመፁ ነቲ ቤት መግቢ ምስ ገለ መሳርሕተይ ኮይነ ከጸራርዮን ከላዓሎን ኣለኒ። ድሓር ዓማዊል ንቁርሲ ምስ ሓንድራርን ኣብ ዝመፅሉ ክእዘዞም ይግደድ። ከምዚ ክገብር ውዒለ ምሸት ሰዓት 10 ናብ ገዛ ይምለስ። እቲ ናይ ስራሕ ሰዓታት ኣዝዩ ነዊሕ እዩ። ዝበዝሐ እዋን ደው ኢልካ ኢኻ ትውዕል። እቲ ዘስራሓካ ሰብ ብዙሕ ክብረት ኣሂበካን። ገለ ዓማዊል እውን ኣብ ልዕሊና ንዕቀት ኣለዎም። ኣእዳዎም ጠቓዕጠቓዕ ኣቢሎም 10 ግዜ ክእዝዙኻን ከለዉ ዳርጋ ከም ናቶም ኣገልጋሊኦም ዝሓስቡኻ። ሶፍት ኣምፂ መሰቕሰቕስኒ ክብሉኻ ጸኒሖም እንታይ እዚ መስተይ ማይኩም ጽረይ ዘይብሉ እዚ መግቢ ጨወ የብሉን ብዝብሉ ካልኦት ጥርዓናት ከዓ ኩሉ ሕርቃኖም ናባኻ የዝንብዎ። ገለ ብውልቃዊ ጉዳዮም ኮለል ክብሉ ዝውዓሉ እሞ ዘይቀንዖም ዓማዊል ከዓ እቲ ዘለዎም ንድሪ ናባኻ ኸውፅዎ ይፍትኑ። ቀልጢፍ ግዜ ትሰምዐኒ ዓዋን ጥዒቲ ድያ ዝብሉ ጸርፍታት ሓዊሶም ውን ስምዕና ይብልኻ። እዚ ኩሉ ደው ኢልካ ውዒልካ ተጸሪፍካ ተናዕዕካ ጉልበትካ ፍሲስካን ትሕት ኢልካ ሰሪሕካን ዓስብኻ እንተትረክብ ድሓኒ። እቲ ዝወሃበና ደሞዝ ኣይኮነን ከነባብረና ንገዛ ኽራይ እውን ዘይኣክል ኣዝዩ ውሕድ እዩ።
ዋና ናይት ቤት መግቢ ነቲ ኣብቲ ገዛ ንበልዖ መግቢ እኳ ካብ ደሞዝና እዩ ዝቆርፆ። ብደውታ ሕቆና ኣሕሚሙና ኮፍ ክንብል ኣብ እንፍትነሉ እዋን ዳርጋ ካሃርመና ቁርቢ ዝተርፎ። ኣማራፂ ዘይብሉ ሰብ ግን ዝገብሮ ስለ ዘይብሉ ነቲ ብዋና ገዛን ብዓማዊልን ዝመፁ ፀቕጢ ተፃዊሩ ስርሑ ይሰርሕ። ዓለም መሻራዊት ግዲ ኮይና ገለ ኣብ ናትና ዕድመ ዝርከባ ደቂ ኣንስትዮ ነቲ ንሕና ኣብ ወርሒ ንኽፈሎ ገንዘብ ኣብ ሓደ ጣውላ ሓሽሸንኦ ክወፃን ከለዋ ምግራምካ ትውድእ። ገለን ጨቐቕ ንብል ገለ ከዓ ገንዘብ ገንዘብ ኮይኑ ዘይስምዓ። ሓወይ ኣብ ኣዲስ ኣበባ ስራሕ ጀሚረ ኣለኹ ምስ በልክዎ ርእሰይ ክኽእል ፋሕተርተር ምባለይ ብዙሕ እኳ እንተዘይፀለኦ ሕጉስ ግን ኣይነበረን። ከመይ ትኽእል እዮ ኣለኺ ተጠንቀቐይ ነብስኺ ከይትሃሲ እናበለ እውን ይምኽረኒ ነይሩ። መቸም እቲ ስራሕና ዘይፈተነ ይፈትኖ። ስራሕ ውዒለ ናብ ገዛ ኣብ ዝምለሰሉ ዓራተይ ጥራሕ ትረኣየኒ ምፅእ ኢለ ክድቅስ ይደሊ። ዕድለይ ኮይኑ ግን እተን ንበይነን ዝቕመጣ ዋና ገዛይ ኣፈን ክኸፍታ ንዓየን ዝፅበያ። ከይተቋየቋ ክድቅሳ ስለ ዘይክእላ ካብ ስራሕ ክምለስ እንከለኹ ናተን መረረ ለሚደየ እየ ዘረኸብ የብልናን። እቱ ክብል ከለኹ ሰይጣን እዩ ዝረኣየን። ኣምሰይ ስለ ዝመፅእን ኣንግሄ ስለ ዝወፅን ወትሩ ሕጉስቲ ይኮናን። ነቲ ዝሰርሖ ስራሕ ኣይኣምናሉን እየ። ወረግ ክሳብ እንታይ እዩ ስራሕኪ? ብሓቂ ዶ ኣሳሳይ ጥራሕኺ? ጥዒት መሲልኒ ደኣ ኣመን ዝራሕ ኣቒፈ ከይህሉ እናበላ ድላየን ምስ ፀረፋኒ ሩፍ ኢለን ይድቅሳ። ናብራኹም ከም ናብራይ ኣይግበሮ ኣዝዩ መሪር እዩ። ኣብ ስራሕ ወላ ብድኻም ረሸሽ ኢልን እንከሎ ክሰርሕ ስለ ዝግደድ ሓደ ሓደ እዋን ዝሓስክዎ ንብረት ካብ ኢደይ ሸተት ይብለኒ እዩ። እቲ ዝገርም ከም ገለ ብኬሪ እንተሴርና ዋጋ ብኬሪ ካብ ደሞዝና ይቆረፅ። ሕልፍ ዝበለ ጭካነ ኣብ ልዕሊ ድኻታት ሰራሕተኛታት ምፍጣርካ እዩ ዘፅልእ። ኣነ ከዓ ምስ ኣቦይን ኣደይን ብሕንቃቐ ዝዓበኹ ጓል ገዛ ግዲ ኮይነ ነቲ ህይወት ክለማመዶ ቀሊል ኣይነበረን። ኣብ ገዛ ተዓፂኻ ምሉእ መዓልቲ ትምልኦ ዘይብልካ ብሓሳብ ክትወሓጥ ፅቡቕ ስለ ዘይኮነ ግን ስራሕ ይሓይሽ ይብል። ኣብቲ ሃገር ዘሎ ድኽነት መወዳእታ ይብሉን። ኣብ ስራሕና ዝመፁ ሃብታማት ከዓ ኣብ ምዕቡላት ሃገራት ካብ ዘለዎ ሃብታማት ዝሃብቶም እዮም። ክልተ ዘይረኸቡ ጫፋት ኣብ ሓንቲ ሃገር ይነብሩ። ጥዕና ሂብካ ንኹሉ እናረእኻ ተመስገን ኢልካ ምንባር ፀጋ ስለ ዝኾነ ኣነ ብወገነይ ብዙሕ ኣየማርርን። ኣብ ስራሕ ከም ሰብ ክብረት ብዘይምርካበይ ግን ይስምዓኒ። ሓቂ ሓይሽ ሓደ ሓደ ጥዑያት ዓማዊል እውን ኣለው። ስኩፋት፣ ብርክት ዝበለ ምቕሽሽ ዝገድፉ፣ ትሑታት፣ ስራሕን ድኻምን ሰብ ዝርድኦም ምቕሉላት ኣለው። ብከምዚ ዓይነት ህይወት ሓደ ዓመት ምስ ሰራሕኩ ከዓ ብየማንን ፀጋምን ጎድነይ ቃንዛ ክገብረለይ ጀሚሩ። ብርቱዕ ቃንዛ እንታይ ኮን ይኸውን? ክብራት ተኸታተልቲ መስትያት ቤትና ሻድሻይ ክፋል ዛንታ መንገደይ ዝመፅእ ሰንበት ክቕፅል እዩ። ንሎሚ ግን ብሩኽ መዓልቲ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ